ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ዛንታ ቅድሚ ምቕራበይ፣ ኣብዚ ቻናል ዘቕርቦም ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ተስፋይ ወዱ ብህፃንነቱ ካብ ገዛ ብመንፈስ ተመሪሑ ናብ ሓደ ቦታ ከደ እሞ፣ ተስፋይ ድማ ንወዱ ኣብቲ ከባቢ ደልዩ ምስ ሰኣኖ፣ ብዘይ ወዱ ክነብር ዝብል ሓሳብ ካብ ርእሱ ተቐንጠጠ። ኣብ ነብሱ እውን ቃንዛን ሻቕሎትን ወረሮ። ወዱ ከም ዝጠፍአ ክኣምን እውን ኣይከኣለን። ብናፍቖት ወዱ እንዳተሳቐየ፣ ጽቡቕ ስማዕ ክሰምዕ እንዳተመነየ፣ ለይትን መዓልትን ይበኪ ነበረ። ንበይኑ እንዳተዛረበ፣ "ወደይ፣ ኣበይ ደኣ ኣቲኻ? መን እዩ ወሲዱለይ?" እንዳበለ ካብ ዘይድቅስ ነዊሕ ግዜ ሓሊፍዎ። ሓደ ለይቲ ግን ሓደ ኣረጊት ሰብኣይ ብሕልሚ መጺኡ፣ "ይኣክል፣ ብኽያት ይኣኽለካ፣ ሻቕሎት ይኣኽለካ" ክብል ተዛረቦ። ተስፋይ ድማ ብድቃሱ ብሕልሚ፣ "ደጊመ ደው ኢለ ኣብዛ ምድሪ ክቐውም ኣይክእልን እየ። ድሕሪ ደጊም ብድሕሪ ውሉደይ ብርሃን ናይ ዓለም ኣይርእዮን እየ" ምስ በሎ፣ እቲ ኣረጊት ሰብኣይ፣ "ደጊምካ ውላድካ ክትሪኦ ትደሊ ዲኻ?" ኢሉ ሓተቶ። ተስፋይ ብስንባደ፣ "እወ፣ ብርግጽ ውሉደይ ክሪኦን ክረኽቦን ክቱር ባህጊ ኣለኒ" ክብል መለሰሉ። እቲ ኣረጊት ሰብኣይ ብጸላም ብሕልሚ ናብ ሓደ ንጹሃን ልቢ ዝመልእዎ ቆልዑ መሪሕዎ ይኸይድ። ኣብቲ ቦታ ድማ ኣብጽሖ። ተስፋይ ኣብቲ ቦታ ብዙሓት ኣናእሽቱን ጽቡቓትን ቆልዑ ይርኢ። ኣብ ገጾም ድማ ኣዝዮም ሕጉሳትን ንጹሃትን ከም ዝመስሉ ይረኣዮ። ጻዕዳ ነጸላ ኣብ ዝባኖም ተሸኪሞም ናብ ሓደ ቦታ ዝኸዱ ዘለዉ ይመስሉ። ፍሽኽ እናበሉን እናሰሓቑን፣ በቃ ኣዝዮም ደስ ዘብሉ ምዃኖም ተዓዘበ። ኣፉ ከፊቱ ድማ፣ "ወደይ ከበይ ኣሎ? እዞም ቆልዑኸ መነ መን እዮም?" ኢሉ ሓተቶ። እቲ ኣረጊት ሰብኣይ ድማ፣ "እዚኦም እቶም ልቦም ብፍትወት ዓለም ከይተመረዘ እንከሎ፣ ገና ነዚ ንጽህና ዝመልኦ ሕጉስን ርጉእን ቦታ ዝመረጹ ቆልዑት እዮም። ንጹሃንን ትኽ ኢሎም ናብቲ ሕጉስ ገነት ዝሓለፉ ህፃናት እዮም" ምስ በሎ፣ ተስፋይ፣ "እሞ ወደይ ከበይ ኣሎ? ስለምንታይ ከ ምስዞም ቆልዑ ዘይህሉ?" በሎ። እቲ ኣረጊት ሰብኣይ፣ "በዚ መንገዲ ደድሕረይ ምጻእ" ብምባል ናብቲ ቀንዲ ቤት እግዚኣብሔር ኣእተዎ። ኣብኡ ድማ ንዓይንኻ ዘድጉሕ ፍሽኽታ ወዱ ብዓይኑ ረኣየ። "ወደይ" ኢሉ ድማ ብየዒንቱ ንብዓት እንዳረገፈ ሓቖይፉ ሰዓሞ። እቲ ህፃን ወዱ ድማ ኣብ ሕቑፍኡ ኣትዩ ስዕም ኣበሎ እሞ ኣፉ ከፊቱ፣ "ኣቦ፣ ከም ዝናፈቕካኒ ይርድአኒ እዩ። ኣነ እውን ልክዕ ኸማኻ ናፊቐካ እየ" በሎ። ተስፋይ፣ "ስለምንታይ ደኣ እሞ ደሃየይ ዘይትገብር? ኣንታ ውሉደይ፣ ብድሕሪኻ እኮ ልዋም ድቃስ ደቂሰ ኣይፈልጥን እየ። መን ከምጺኡካ ናብዚ?" ኢሉ ሓተቶ። "ኣቦዬ፣ ንብዓትካን ሓዘንካን ሻቕሎትካን ኩሉ ኣብ ዓይነይ ተሳኢሉ ኣሎ። ግን ካብ ዓለም ንኽወጽእ ኣምላኽ ጸዊዑኒ እየ ገዲፈካ። እዚኦም ትሪኦም ዘለኻ እውን ከምዚ ኸማይ ኣምላኽ ዝጸውዖም እዮም። ሕጂ ድማ ኣነ ንዓኻ ምሳይ ከም ትነብር ንኣምላኽ ክነግሮ እየ። ሕጂ ግን ንስኻ ናብ ቤትካ ተመለስ። ኣብቲ ላዕሊ ሰማይ ኣብ ሓደ ቤት ከም እንነብር ይነግረካ ኣለኹ" ምስ በሎ፣ ካብ ሕልሙ ተበራበረ። ብስንባደ "በስመ ኣብ ወወልድ ወመንፈስ ቅዱስ" ድማ በለ። ንጽባሒቱ መሬት ወጊሓ ክሳብ ትዓርብ ኣብ ድርኩኺት ገዝኡ ኮፍ ኢሉ ምስ ስእሊ እቲ ህፃን ወዱ ከምዚ ክብል ተዛረቦ። "ውሉደይ፣ እዚ ሎሚ ለይቲ ክትብሎ ዝሓደርካ ተረዲኡኒ እዩ እሞ፣ ብምሉእ ልበይ እውን ተቐቢለዮ እየ። ደጊም ሓጎስን ዕልልታን እምበር፣ ሓዘንን ብኽያትን የለን። ኣብቲ መሪጽካዮ ዘለኻ ክነብር ፍቓዱ እንተ ደኣ ኾይኑ፣ ኣነ ኣቦኻ ይብህግ ኣለኹ ክብል ተዛረበ። መሬት ዓሪቡ ናብታ መደቀሲኡ ምስ ደየበ፣ ንኻልኣይ ግዘ ንዓለም ክሪኣ ኣይተፈቐደሉን። ምስቶም ንጹሃን ቆልዑት ንኽጽንበር ኣምላኽ ካብ ምድቃሱ ኣልዒሉ ወሰዶ። ዛንታና ነዚ ይመስል። ጸቕጢ ዝገብር ሓሳብ እዩ። ግና ኸኣ ኣምላኽ ንጹህ ልቢ ማዕረ ክንደይ ከም ዝፈቱን ንንጹሃን ኣብ ዝፋኑ ከም ዘንብሮም ንኸምህር እሞ ልብና ካብ ክፍኣት ንኽነንጽጎ እየ ከምዚ ገይረ ብመልክዕ ዛንታ ኣቕሪበዮ። ሰናይ ምሸት ይኹነልኩም። እግዚኣብሄር ንልብና ኣንጺሁ ኣብ ዝፋኑ ንኽንነብር ድማ ሰናይ ፍቓዱ ይኹነልና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ዛንታ ላይክ ምግባር ኣይትረስዑ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ።